ዘለታኣ ምስኪን ጓል። ልብ ወለዳዊት ዛንታ። ደራሲ ሮቤል ብርሃነ ድሩይ። እታ ምስኪን ጓል። ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ መደብና፣ ከመይ ቀኒኹም? ኣብ ዝሓለፈ ክፋል ዛንታና እታ ምስኪን ጓል ንልዋም ሰብኣያ ዳንኤል ይመጽእ ከም ዘሎ ንጆሲ ከም ዝሓበረቶ፣ ጆሲ ድማ በቲ ኩነታት ተበሳጭዩ ንሙዚት በዓል ሓዳር ምዃኑ ከም ዝነገራ፣ ሙዚት ድማ ከም ዘይተቐበለቶን ካብ ገዛ ይውጻለይ ከም ዝበለቶን፣ ጆሲ ድማ በዚ ሓሪቑ ኣነ ተሰካሚ HIV እየ ኢልዋ ከም ዝኸደ ኢና ተኸታቲልና። ብድሕሪ እዚ ሙዚት ብናይ ጆሲ ኣድራሻ ናይ ፌስቡክ ጌራ ንገነት ከም ዝደወለትላን እቲ ዝነበረ ናይ ጆሲ ኩነታት ኩሉ ከም ዝነገረታን ኢና ተኸታቲልና። ገነት እንታይ ኮን ትምልሰላ ትኸውን? መበል 14 ክፋል ዛንታና ክትምልሶ እያ። ንዓይሲ ጆሲ ተጻዊትለዩ፣ ኣብ ልዕሌኺ ንዓይ ሒዙኒ ነይሩ። ከም ፍቑራት ድማ ነዊሕ ተጓዒዝና ኢና። ምሳይ ጥራይ ኣይኮነን ዝዘውር ነይሩ ድማ፣ ምስ ሓንቲ ልዋም ትበሃል ጓል ከማን ይዘውር ነይሩ እዩ። ስለዚ እዚ ሰብ እዚ ንዓኺ ኣየድልየክን እዩ ትብላ። ሙዚት ምስ ሰበይቱ ፋሕ ብትን ከተብሎ ጥራይ እዩ ዕላማኣ። ገነት ድማ፣ ዋ፣ እሞ ኣጋርክን ዘይትእክባ? እንታይ ንዓይ መመጺኸን ጆሲ ከምዚ ገይሩ በዲልኒ፣ ጆሲ ከምዚ ገይሩ ገፊዑኒ እናበልክን ንዓይ ጦቕ ተብላኒ ትብላ። ገነት ከተባእሰኒ ዝገበረቶ እዩ ዝኸውን ኢላ ብላዕሊ ኮይናትላ። ሙዚት ምግራማ እያ ወዲኣ። እዋ፣ እሞ ምስ ዝኾነ ጓል ክዕውል ትፈቕድሉ ኢኺ? ምፍቃድ ኣይፈቕደሉን እየ። ግን እንተ ሂበንኦ ደኣ ከም ድላዩ። ዴ ኣነስ ኣብዚ ከም ድላየይ ክንደይ ኣወዳት ሓቒፈ ዝሓድር ዘለኹ። ንነብሰይ ዘይተኣደብኩ ዶ ንጆሰይ ሕጂ ተኣደብ ክብሎ? ሓደ ሰብ ብመጀመርታ ንነብሱ ክእድብ፣ ሽዑ ንብጻዩ ተኣደብ፣ ትጋገ ኣለኻ ኢሉ ይምዕዶን ይመኽሮን። ስለዚ ኣነ ወላ ሓንቲ ክብሎ ኣይክእልን እየ። ድሓር ከኣ ንዓይ ካብ ዘይረኽበኒ ነዊሕ እንዲ ገይሩ ዘሎ። መሪርዎ፣ ምኽኣል ስኢንዎ ይኸውን። ስለዚ ኣነ ይሕዘሉን እየ። ንስኺ ጥራይ ጥንቅቕ በሊ እየ ክብለኪ ዝፈቱ በለታ። ነቲ ናይ ጆሲ ስራሕ ከምኡ ምግባሩ ግና ተቐቢላቶ ማለት ኣይኮነን። ብልባ ግን ንምንታይ ከምኡ ገይሩ ኢላ ትነቢዓ ዘላ። ሙዚት ብሕፍረት ኣብ ጽፍራ እያ ክትኣቱ ደልያ። በለ ክብረት ይሃበለይ ብሩኽ መዓልቲ። ደሓን ክድውለልኪ እየ። ናትኪ ቁጽሪ ቴሌፎን እሞ ሃብኒ፣ ኣነ ድማ ክድውለልኪ መታን ትብላ እሞ ገነት ድማ ትህባ። በሊ ቻው ኣይትጥፊ። ካብ ሕጂ ኣሕዋት ክንከውን ኢና። ሰብ ኣበይ ይረኽቦ ይበሃልን እዩ። ሓደ መዓልቲ ክንራኸብ ንኽእል ኢና ትብላ። ሕራይ ኢላ ድማ ቴሌፎን ዓጸወታ። ጆሲ ደሃይ ክፈልጥ ናብ ኣዲስ ኣበባ ናብ ሰበይቱ ይድውል። መርሓባ ጆሰይ፣ ሰላም ድዩ? ኣምላኽ ይመስገን፣ ብኣኻ ወገን ከመይ ቀኒኻ? ኣነ ደኣ ደሓን እየ። ድምጹ ግን ኣይከም ቀደሙን። ዋዕ፣ ድምጽኻ ግና ከምዚ ደቂስካ ዝጸናሕካ ትመስል። ደቂስካ ዲኻ ጸኒሕካ ጆሰይ? ኖ፣ ኖ፣ ኣይደቀስኩን። እንዴ፣ ንዓይስ ከምኡ መሲሉኒ። እቶም ደቀይ ከ ከመይ ኣለዉ? ምሳኺ ኣለዉ ድዮም? እስከ ኣራኽብኒ ይብላ። ጆሲ ወላ ስኽራም ዕዋላ ይኹን እምበር ንደቁ ግን ክፈትዎም መዓት እዩ። ሎም ደኣ ምሳይ ዘየለዉ? ኣበይ ከይዶም? ዋ፣ ሎም እንታይ ድዩ? ሎሚ ደኣ ቀዳም። እሞ ቀዳም ቀዳም እንታይ ከም ዘለዎም ረሲዕካዮ ማለት ድዩ? በቲ ምስ ሙዚት ሓሪቕዎ ዝጸንሐ እንታይ ከም ዘለዎም ኣይዘከሮን። እንድዒ፣ እንታይ ኣለዎም ድዩ? ዋ፣ ቀዳም ቀዳም ደኣ እሞ ምሽ ትምህርቲ ናይ ቤተ ክርስቲያን ኣለዎም? ዋ፣ ክመሃሩ ቤተ ክርስቲያን ከይዶም ኣለዉ በለቶም። ገነት ንፍዕቲ እያ፣ ንደቃ ትከናኸኖም እያ። ማለት እምነቶም ቤተ ክርስቲያን እናመላለሰት ብጽቡቕ ገይራ እያ ትምህሮም። ዓባይን ለባምን ሰብ እያ። ዋይ፣ ኣነ ደኣ ረሲዐዮ እንዴ፣ ኣይትሓዝለይ እስከ። ንሶም ኣብ ቤት ኣምላኽ ንኽነብሩ ሒኽ ይብሉ። በዓል ንሕና ድማ ካብ ቤት ኣምላኽ ወጺእና። ያኢ፣ ኣይ፣ ይበል። ደሓን ሓደ መዓልቲ ክንመጽእ ኢና። ኣጆኻ ተስፋ ጥራይ ኣይትቑረጽ መዓስ ሓደ መዓልቲ? ሓደ መዓልቲ፣ ሓደ መዓልቲ እናበልና እኮ ዓመታት ተቖጺሩ። በጃኺ ኢለኪ ደቂ ሰባት ግብርና ኸፊኡ። ኣይንፋቐር፣ ኣይንተሓላለ፣ በቃ ከም ዝኾነ ህይወትና። ከመይ ገይሩ ኣምላኽ ክምሕረና ወደይ? ኢሉ እቲ ግብሩ እንድዩ ተራእይዎም። ኣምላኽ እሞ ከም ሰብ ዘይኮነ፣ ኣጆኻ ጥራይ ጆሲ ሓወይ። ንሱስ ሓቂ ከለኺ፣ ኣምላኽ ከም ሰብ ኣይኮነን። በሊ ደሓን፣ ካብ ቤተ ክርስቲያን ምስ ተመልሱ ደውልለይ፣ ክረኽቦም ምእንታን። ሕጂ ግን ቻው፣ ብሩኽ መዓልቲ። ሓራይ፣ ቻው መዓረይ። ተባሂሎም ተፈላለዩ። ሶኒ ኮይኑ ዳንኤል ካብ ሱዳን ኣየርፖርት ተሳፊሩ ናብ ሽወደን ክመጽእ ተበገሰ። ልዋም ከኣ ንጆሲ ደዊላ፣ "ጆሲ፣ ናብ ገዛ ምጸኒ እሞ ሽዑ ተተሓሒዝና ንዳንኤል ክንቅበሎ።" "ኣራይ መጽእ ኣለኹ" በላ። ጆሲ ናብ ገዛ ናይ ልዋም ይመጽእ። ልዋም ከኣ፣ "ኣነ ይነግረክ ኣለኹ፣ ብዝኾነ መንገዲ ፍቑራት ከም ዝነበርና ዳንኤል ክፈልጥ የብሉን። ኣነ ይነግረክ ኣለኹ፣ ተጠንቀቒ፣ ተጠንቀቒ። ሕጂ ንዕናይ፣ ግዜ ኸማን ከይድና፣ ኣብኡ ኸይበጻሕና" በላ። ጆሲ ዝኾነ ሰብ ክፈልጥዎ ኣይደለየን፣ ምኽንያቱ በዓል ሓዳር ስለ ዝኾነ ክፍለጥ ኣይደለየን። ኣብ ኣየርፖርት ይበጽሑ። ዳንኤል ካብ ሱዳን ንሽወደን ብሰላም ይኣቱ። ምስ ደቁን ሰበይቱን ኣብ 12 ዓመትን 3 ወርሕን እዩ ዝራኸብ ዘሎ። ልዋም ብታሕጓስ ከምኡ የለን ብጣዕሚ ተሓጒሳ። "ዳኒተይ፣ እዚ ኸኣ ሰላም በሎ፣ ጆሲ ይበሃል። ሓደ መዓልቲ ኸማን ሄለን ጓለይ ሓወቦና ኩሉ ግዜ እዩ ናባና ዝመጽእ ኢላትካ ዝነበረት እዩ" በለቶም። ዳንኤል ከኣ፣ "ኦ፣ እወ፣ ከምኡ ኢላትኒ ነይራ። እወ፣ ዘኪረ ኣለኹ" ኢሉ ንጆሲ፣ "ጆሲ ሓወይ፣ ብዕላል እኳ ይፈልጠካ እየ። ኣብ ስደት ኮይንካ ኣብ ጎኒ ደቂ ምዃንካ የመስግነካ።" "ኖ፣ ኖ፣ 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 ከምኡ ኣይትበል ዳንኤል። ጸገም የብሉን። ደሓርካ እንታይ ገይረ ኢኻ ከምዚ ጌርካ ተመስግነኒ? ተገበርኩኻ ጉባኤ እዩ ነይሩ። ደሓን ንሱስ ዝገበረ ዶ ገይረ ይብል ኮይኑ?" በሎም። ልዋም ድማ፣ "እሞ ኣብ ገዛ ኮይና ጽቡቕ ጌርና ንዕልል። ሕጂ ንዑናይ ቁሪ ብጣዕሚ ሕማቕ ኣሎ። ዳኒተይ ከኣ ጃኬት ኣርቂቕካ ኣለኻ። ሓቅኺ፣ ንዑናይ ተታሒዝና" ኢሉ ብየማናይ ኢዱ ንልዋም፣ ብጸጋማይ ኢዱ ኸኣ ንሄለን ጓሉ ሒዙ ንገዛ ተበገሱ። ነቲ ሻም ዝበሃል ወዱ ድማ ንእሽተይ ቦርሳ ነይራቶም። "ተሰከማ ዝወደይ እዚኣ" ኢሉ ሃቦም። ጆሲ ኣብ ሓሳብ ጥሒሉ፣ "ዋይ ጉዳ፣ ንሰበይቲ ዳንኤል ንልዋም ይጻወተላ ነይረ። በቲ ሓደ ኸኣ ንገነት ሰበይተይ ከምዚ ኸማይ ካልእ ሰብ ይጻወቱላ ይህልው። ከምዛ ምሳይ ትውዕል ዘይነበረት ትመስል ከኣ ትም ኢላ ትስሕቆን ናፊቐካ ትብሎን? እዋ፣ እዚ ዳ ፍሉጥ እንድዩ። ገነት ከኣ ምስ ካልእ ዕንድር ነይራ። ኣነ እኳ ማራ እየ ዝፈትወካ ክትብለኒ ማለት ድዩ? ዋይ ክፍኣት!" ዳንኤል ንልዋም እቲ ክፉእ ግብራ ተዝፈልጥ ነይሩስ እንታይ ምበላ ነይሩ? ኢሉ ኣብ ህልም ዝበለ ሓሳብ ጠሓለ። ዳንኤል ምስ ደቁን ሰበይቱን እናዕለሉ ከይተረድኦም ገዛ ብሰላም ይኣትዉ። ገዛ ኣትዮም ዳንኤል ነብሱ ተሓጺቡ መግቦም በሊዖም ቡን ክሰትዩ ኣምሰዩ። ሰሓቕን ጸወታን ከምቲ ዘየለ እዩ። ጎረባብቲ ሓደ ክልተ መተዓበይቲ ንዳንኤል ምስኦም የምሰዩ። ጆሲ ግና ንዳንኤል ብጎባ ዓይኑ እናረኣየ ብስክፍታ ተሸቑሪሩ ኣብዛ ጽፍሩ ክኣቱ ደለየ። ኣብ መወዳእታ ጆሲ፣ "እሞ ዳኒ፣ ብመጀመርታ እንቋዕ ምስ ክብርቲ በዓልቲ ቤትካ ልዋምን ምስቶም ብልብኻ ትፈትዎም ደቅኻን ኣራኸበካ ፈጣሪ። ብምቕጻል ኣነ ኣብ ገዛ ትስራሕ ኣላትኒ ክገድፈኩም። ደሓን ጽባሕ ክመጸኩም እየ" ኢልዎም ይኸይድ። "ኖ፣ ሎሚ ትኸይድኒ ኢኻ፣ ምሳና ኢኻ ትሓድር። እዚ ኩሉ ምሳና ኮለል ክትብል ውዒልካስ? ኖ፣ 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 ዘይከውን" ኢሉ ዳንኤል ብኢዱ ከረው ኣቢሉ ሓዞም። "ኖ፣ ኖ፣ እንታይ ድዩ መሲልካ ዳኒ ሓወይ፣ ዘይትተርፍ ስራሕ ኣላትኒ እምበር፣ ኣነ ኸማን ደስ እናበለኒ ምሳኹም መምስኹ ነይረ። ከምዚ ዝበልኩኻ እየ፣ ዘይትተርፍ እያ ኮይናትኒ" በሎ። ልዋም ከኣ ኣፋ ሒዛ ትም በለት። ዳንኤል ንልዋም፣ "እዋ፣ ኣቲ ንስኸ ክኸይድ እየ እናበለስ ትም ኢልኪ ትርእዮ?" ይብላ። ልዋም ድማ፣ "ዳኒተይ ደሓን ይኸይድ ግደፎ። እወ ሓቂ እዩ፣ ስራሕ ኣለዎ። ጽባሕ ግን ጆሲ ሓወይ ግድን ምጻእ፣ ሕራይ ዶ?" በለቶም። ልዋም ንጆሲ ፈሊጣቶ እያ። ስራሕ ስለ ዝነበሮ ዘይኮነ ንገዛ ዝኸይድ ዘሎ ብስክፍታ ዳንኤል ምዃኑ ተረዲኣቶ እያ። ጆሲ ኸኣ፣ "በቃ ዳኒ ሓወይ፣ ከምዚ ልዋም ትብለካ ዘላ እዩ ኮይኑኒ እምበር፣ ምሳኹም ከም ዝስማዕስ ምጸላእኩ። ግዳ ጽባሕ ንእሽተይ ትስራሕ ኣላትኒ። ንዓ ኣጣዕ ኣጣዕ ኣቢለ ኣረፋፊደ ክመጽእ እየ። ሕጂ ግን ቻው፣ ብሩኽ ለይቲ።" ዳንኤል ድማ፣ "ኦይ፣ ደሓን በል፣ ከምኡ ተኾይኑስ ጸገም የለን። ሰላም ለይቲ ጆሲ ሓወይ" በሎ እሞ ጆሲ ድማ፣ "ሓራይ፣ እንቋዕ ጥራይ ምስዛ ንፍዕቲ ዝኾነት እምንቲ ኣብ ሓዳራ ሰበይትኻ ኣራኸበካ" ኢልዎ ብግስ በለ። ንገዝኡ ገጹ ድማ ኣምርሐ። ዳንኤል፣ ኣሜን ኣሜን፣ እወ ሓቅኻ፣ ነቶም ዘይሰለጦም ከኣ ከምዚ ኸማይ የሳልጠሎም። ልዋም ድማ ብጣዕሚ ተሰኪፋ ብድድ ኢላ ንጆሲ ከተፋንዎ ደድሕሪኡ ወጸት። ኣብቲ ኣፍ ደገ ቁሩብ ፍንትት ምስ በሉ፣ ዋ፣ ኣታ ንስኻስ እንቋዕ ጥራይ ምስዛ ኣብ ሓዳር እምንቲ ዝኾነት ሰበይትኻ ብሰላም ኣራኸበካ ክትብሎ? ዋ፣ ንዓይ ከተሰክፍ ኢልካ ዲኻ? ኣቲ ግደፍና እስከ። ዋ፣ እባ ሓቀይ እንደ ሕጅስ። ንሱ ደኣ ሓቅኺ። ግን ኣነ ንዓኺ ከሰክፍ ኢለ ኣይኮንኩን ከምኡ ኢለ። እንታይ ደኣ ክትንእደኒ? እንታይ እሞ እንተነኣድኩኺ? እንታይ ዶ ይወጻኪ እዩ ካልእ ገዲፍካ? ዋ፣ ኣነ ደኣ እንታይ መን ኣድለኒ ክትንእደኒ? ኣብ ልዕሊ ቃል ኪዳን ካልእ ሰብኣይ እተእቱ እኳ እየ። እሱስ ደሓን ኪዲ ጥራይ፣ ሰላም ለይቲ፣ ቻው ኢሉ ኣብ ግንባራ ስዒሙ ኣፋነዋ። ሕራይ በል ሰላም ለይቲ፣ ሰላም የእትኻ። ምስ ኣተኻ ከም ዝኣተኻ ደውለለይ ወይ ከኣ ቴክስት ጽሓፈለይ። ሕራይ ክጽሕፈልኪ እየ። ጆሲ፣ ኣነስ ዶ እምበር ፍጥረት ናይ ሰብ ኣለኒ እዩ? ኣብ ላዕሊ ሓዳረይ ገበን ፈጺመ? ኣሕ፣ ወይ ኣነ። ምስ ልዋም ዝተራኸብኩላ መዓልትስ እንታይ መዓልቲ እያ? ተካሊት መዓልቲ በቃ። ኢሉ ነታ መዓልቲ እናረገመ ንገዝኡ ኣተወ። ኣብታ ኣፍ ደገ ናይ ገዝኡ ርእይ እንተበለስ ሰብ ኣብኡ ኮፍ ኢሉ። ዋ፣ ኣንታ መን ኢኻ ኣብዚ ኮፍ ኢልካ ዘለኻ? እናተሰከፈ። ኣነ እየ። ድምፂ ናይ ጓል ኣንስተይቲ ይስማዕ። ንስኺ መን? ደጊሙ ድመጸ እቲ ድምፂ ኣትይዎ ግን ምርዳእ ስለ ዝኣበዮ። ኣነ ሙዚት እየ። እዋ፣ ሙዚት! ሙዚት ዳ ናብዚ እንታይ ኣምጺእኪ? ቅድሚ ሕጂ እንታይ ድዩ ናብ ዘምጻኒ ነይሩ? ቅድሚ ሕጂ እንዶምን ነንበይኑ እዩ። ብኸመይ ደኣ ነንበይኑ ኮይኑ ወደይ? ቅድሚ ሕጂ ከም ኣፍቃሪተይ ትመጽእ ነርኪ። ሕጂ ግን ኣይግድን ኢሉ ትም በለ። ተዛረበ እባ፣ እንታይ ደኣ ኣይግድን ኢልካ ትም ትብል? ቁሩብ ሕርቃን ወሰኸትሉ። ከም ዘይዛረብ ምሽ ነጊረኪ፣ ከመይ ገይረ ሕጂ ክዛረብ ትሓስብኒ ኣለኺ? እዋ፣ ከመይ ገይረ ደኣ ኣነ ከምኡ ገይረካ ወደይ? እቲ ናትካሲ ንሓማትካ ድዩ ዝበሃል? እዋ፣ ናትካሲ ንበይኑ እዩ። እንታይ በዲለ? እንታይ ገይረ ከምኡ ጌርኪ ትማስይኒ ዘለኺ? ካብቲ ዝወዓልኮስ ከይትኽፍእኒ። ዝኸፍኣኒሲ ኣነ ባዕለይ ደኣ። ንስኺ ደኣ እንታይ ረኺብኪ ድዩ? እዋ፣ ጆሲ፣ ሕጂ ኣነ ካብዚ ንላዕሊ ኣነ ኣይጽመመካን እየ ትብሎ። ካብቲ ዝነበረቶ ብሕርቃን ብድድ በለት። እዋ፣ እንታይ ክትገብርኒ? ክብላን ምስቲ ሓሪቓቶ ዘላ ምሉእ ጽፍዒት ገጹ ኣይተላህሙን። ጆሲ ኸኣ፣ እንታይ ጌርኪ ማለት እዩ ሕጂ? ተጋጊኺ ጥራይ እየ ዝብለኪ በላ። በቲ ሓደ ወገን ጆሲ ከም ዝበደላን እቲ ጌጋ ናቱ ምዃኑን ተረዲእዎ እዩ። ትም ዝበለ እምበር ኣይምገደፋን። እዊ ጆሰይ፣ ሃሪመካ ድየ? ትብሎ። ሃሪመዮ ኢላ ልባ ክትነፍር እያ ደልያ። ጆሲ ኸኣ እናሰሓቐ፣ ኖ፣ ኖ፣ ስሒትክኒ እምበሪ። ከምቲ ዝወርወርክዮ ደኣ ሃሪምክኒ እንተትኾኒ፣ ከመይ ገይረ ኣብ ቅድሜኺ ጠጠው ክብል? ቀደም ኣብዛ ምድረይ ወዲቐ ምረኣኽኒ ነይርኪ በላ። እዊ ጆሲ ኣይትሓዘለይ። በተን ጽሩባት ኣጻብዕታ ገይራ ኣብ ምዕጉርቱ ደረዘቶ። ደሓን፣ ጸገም የለን፣ የጋጥም እዩ ኢሉ ንኢዳ ብኢዱ ስሕብ ኣቢሉ ካብቲ ትደርዞ ዝነበረት ምዕጉርቱ እልይ ኣበሎ። ብዝኾነ ቻው፣ ሰላም ለይቲ ኢልዋ ንገዝኡ ብግስ ምስ በለ፣ እዋ፣ ንዓይ ኣብዚ ምስ መን ክትገድፈኒ? ንስኺ ደኣ ገዛ ክትኸዲ? እዋ፣ ገዛይ ደኣ ምሽ ትፈልጦ ኢኻ ርሑቕ ምዃኑ? እሞ እንታይ ክገብረልኪ ደሊኺ ሕጂ? ምሳኻ ትሕድረኒ? ምሳኻ እየ ዝሓድር። ኣነ ሕጂ ገዛ ኣይከይድን እየ። ደሓን፣ ኣነ ኣብ ሳሎን ይሓድር፣ ንስኺ ኸኣ ኣብ ዓራት ትሓድሪ። ዳግማይ ክጋገ ኣይደለየን። እቲ ናይ ቀደም ጌግኡ ኸማን ብጣዕሚ እዩ ዘጣዕሶ። ዋ፣ ንምንታይ ከምኡ ትብል ሕጂ? ጆሲ ካብ ልቡ ይርሕቃ ከም ዘሎ እዩ በሪሁላ። ብዝሓለፈ ጌጋ ይኣኽለኒ፣ በጃኺ ኢለኪ። ሕርቃን ይሕውሰሉ። ኦይ፣ በል ኣይትሕረቕ፣ ጸገም የብሉን። ኣነ ኣብ ዓራት ይድቅስ፣ ንስኻ ድማ ኣብ ሳሎን ትድቅስ። ብልባ ግን፣ ደሓን ምስ ኣተኹ ምሳይ ከም ዝድቅስ ክገብሮ ኣለኒ ትብል። ካብ ጆሲ ፍቕረይ ስኢነሲ ውላድካ ክስእን? ዋ፣ ኣታ ኣምላኽ ኣቦይ፣ ውላድ ክትህበኒ ተኾይንካስ፣ ካብዚ ጆሲ ሓደ ውላድ ክትህበኒ ደሊ ኣለኹ ኢላ ጸሎት ኣብጽሐት። ጆሲ በዚ ሓሳብ ተሰማሚዑ ካንሸሎ ናይ ገዛ ከፊቱ ናብ ገዛ መሪሕዋ ይኣቱ። ገዛ ምስ ኣተዉ ጆሲ፣ ኣብኡ ኣለኪ መግቢ ብልዒ ኢልዋ ክድቅስ ናብ እንዳ ሳሎን ይኸይድ። ኣነ መግቢ ዝበሃል ኣይረኣየንን እዩ ዘሎ። ግን ጆሲ ናይ ብሓቂ ዲኻ ብቐዳማይ ዝተዛረብካኒ? ትብሎ። ናይ ብሓቂ መሲልዋ እንድያ ደቃሲ ኢላ ቀንያ። ኖ ኖ፣ ንዓኺ ክሓርቕ ኢለ እየ ከምኡ ኢለኪ እምበር የብለይን። ሕጂ ግን ሓንቲ ቃል ከይትዛረብኪ ትም ኢልኪ ደቅሲ። ኣነ ኤድስ የብለይ ገለ የብለይ። እዊ ተመስገን ኣምላኽ። እንታይ ክትረክብ ወዲ ከምኡ ጌርካ እታ ጆሲ? ኣቲ ትሰምዒ እንዲኺ? ትም ኢልኪ ደቅሲ። ካብቲ ደቂስዎ ዝጸንሐ ሳሎን ሓፍ ኢሉ ኮፍ በለ። ሕራይ ጆሰይ፣ ኦ፣ በቃ ኣይትሕረቕ፣ ቻው ሰላም ለይቲ። ኢላ ናብ ውሽጢ ገዛ ናብ መደቀሲኡ ኣተወት። ጆሲ ድማ ኣብ መደቀሲኡ ኮይኑ ድቃስ ኣብይዎ ኣብቲ ሳሎን ኮይኑ ትም ኢሉ የዕለበጥ። ጆሲ ንልዋም ብሰላም ገዝኡ ከም ዝኣተወ ደዊሉ ይነግራ። ንዳኒ ኸዓ ሰላም በልዮ ኢሉ ቴሌፎን ይዓጽዋ። ልዋም፣ ጆሲ ብሰላም ኣትዩ ኣሎ፣ ሰላም ከማን ኢልካ። ዳንኤል ድማ፣ ኦ፣ ብጣዕሚ ጽቡቕ፣ ሰላምትኡ ይጥዓም። ልዋም ከኣ ንደቃ ኣብ ዓራቶም ኣደቀሰቶም። ልዋም፣ ዳኒተይ፣ እዚ ንብረት ኩሉ ገስሪጡ ስለ ዘሎ ውግን ግን ከብሎ እሞ ሽዑ ክንድቀስ፣ ምኽንያቱ ንስኻ ከኣ ኣብ መንገዲ ኢኻ ውዒልካ፣ ስለዚ ቀልጢፍካ ኣዕርፍ በለቶም። ዳንኤል ከኣ፣ ሕራይ ወጋግንዮ እሞ ክንድቀስ ይብላ። ልዋም ድማ ነቲ ረሲሑ ዝነበረ ንብረታት ሓጻጺባ ኣኣብ ቦትኡ ጌራ ኩሉ ውግን ግን ተብሎም። ወዲኤ ኣለኹ ዳኒተይ፣ ሕጂ ንዓናይ ንደቅስ ኢላ ብጸጋማይ ኢዳ ሒዛ ናብ መደቀሲ ክፍሊ ትኣቱ። ኣብ ዓራት ድማ ይድይቡ። ዳንኤል ምስቲ ናፍቖት ዝነበሮ፣ ልዋመይ፣ ኣነ ማራ ናፊቐኪ ኢሉ ኣብ የማናይ ኢዱ ተተርኢሳ ስለ ዝነበረት፣ በቲ ጸጋማይ ኢዱ ገይሩ ናብኡ ኣጸቢቑ ከም ትጉዝጎዝ ይገብራ። ልዋም ኣብ ልዕሊ ዳንኤል ምስ ጆሲ ትዘውር ስለ ዝነበረት፣ ዳንኤል ኣደንጊጽዋ። ኣብ መንጎ ዕላሎም ነቲ ሕማቕ ግብራ ምስ ዘከረት፣ ሃንደበት ንዳንኤል ጸግ ተብሎ። ዝኸበርኩም ተኸታተልቲ መደብና፣ መበል 14 ክፋል ዛንታና ኣብዚ ዛዚምና ኣለና። መበል 15 ክፋል ልዋም ምስ ዳንኤል ክትሓድር ድያ ኣይትሓድርን ክትምልሰልና እያ። ክሳብ ሽዑ ኣብ ዘለናዮ ሰላም ጥዕና።